ኣብ ትግራይ ዝካየድ ዘሎ ኩናት ምኽንያት ምምዝባል ብኣሽሓት ዝቁፅሩ ሰባት ከም ዝኾነ ይንገር። 4 ርእሱ ናብ ሱዳን ተሰደደ ዛንቱ ንቢቢሲ ዘካፈለ ኣቦ መናቱ ኣቶ ክንፈ ኣብርሃ ሓደ ካብኦም እዩ። ተሓድራት ከም ዝሓረሰትን መናቱ ቆልዑ ከም ዝተገላገለት ህይወታ ከም ዝሓለፈን ይገልጽ። ሃብቶም ወልዲ ዮሐንስ እዩ ዘራሪቦ ሓና ዘራጽዮን ከም ሰብ ከተቕርበያ كلهم اتوم بمخنيات اب تግራይ ዝካየድ ዘሎ ኩናት ተመዛቢሎም ዘለው ሰባት ነናይ ገዛእ ርእሶም ዝንገር ዛንታ ኣለዎም ነፍስ ወከፍ ሰብ ድምጽ ተኹስ ምስሰምዐ እንታይ ከም ዝበለ ድምጽ መዳፍዕ ክሃምም ምስሰምዐ ናበይ ከም ዘበለ ካብ ደብዳብ ክኽወል ኣበይ ከም ዝተሓበአ ኣብቲ ናይ ጭንቂ እዋን ክንደይ ኣማልኽቲ ከም ዝጸውዐ ዝንገር ዛንታ ኣለዎ ድምጽ ተኹሲ ናብ ከባቢኡ ምስ ቀረበ ነፍሱ ከድሕን ከካብ ቤቱ ዝበረረ ኣብ ጉዕዞ ስደቱ ኣብ ዱርን በዓትን ዝሓደረ ምስ ዕድሉ እናተማረረ ዶብ ዝሰገረ ኣብ ዕድሚኡ ዘጥረዮ ዘፍረዮ ጠንጢኑ ዝተሰደደ ደሃይ በብዝጥዕሞም ዝነፈጹ ወለዱን ስድሩኡን ኣሕዋቱን ኣሓቱን ፈተውቱን መቕርቡን ዘናዲ መዓልብኦም ሰሚዑ ክቐብጽ ለይትን ቀትርን ናብ ፈጣሪ ዘጻሉት ስደተኛ ውሑድ ኣይኮነን ያ ከራን መልዕለሉ ሰብ ዘብዘልሃይ እያ ዓድና ናበቃ ዓዶን ኮይና ዝነበረና ቃጢሎም ዘይረብሕ ዝኾነ ዝገረፍዎ ገሪሕና ዘካሒና መፂና ታይዳ አቶ ብርሃ ክንፈ ካብቶም ውድብ ሕብራት ሃገራት ኣብ ሱዳን ረኺቡ ዝሰነዶም ከባቢ 60,000 ሰባት ሓደ እዩ ቅድሚ 13 ዓመት ቃል ኪዳን ሓዳር ዝኣሰረላ በዓልቲ ቤቱ መናቱ ምስተገላገለት ብሞት ዝሰኣነ ኣቦ ሰለስተ ቆልዑት ኣማ ካድራን ነርና ስለት ሓደ ዛዕተው ንሳቶም ሰለስተ ክተምሽት ሰዓት ሰለስተ ምሽት ታርሰተ ተሓይዛ እዚ ሽዑ ተወልድ ሰላም ወለትን ሰላም ተገላግላ እዚ ታርሰ ከተማውጭ ዘለይና ናዙ ሰወለ ለመጥና ሲለ መሐልፈም ነኸይደን እحنا አደክ ነሐልና ተወልድ ሰላም አያ አጋጣሚ ሆነ ለካ ቆልዓን ተወለደ መርፈ ዝውጋእ ነገር ነይሩ ምንም መርፈ ተወጋእትን ሐኪም የለን በእንትና ነርና عام تولدت مرحانتي بربعة معات ودي سداري فساس بنا قارة عشرة معات ساعة 10 معات من كاتنا إلى حركاتي አቶ አብርሃ እዚ ዳግማይ ስደቱ ከም ዝኾነ ይዛረብ ቅድሚ 5 ዓመት ኣብ ጎንደር ብዝተፈጥረ ዓሌታዊ ግጭት ካብ መተማ ተመዛቢሉ ኣብ ማይካድራ ክነብር ጀሚሩ ነይሩ በ10 ሕዳር 2020 ሰራዊት ፌደራል ናብ ተኸባቢ ክደፍኡ ምስ ጀመሩ ግን ስግኣት ስለ ዝሓደሮ ካብ ገዝኡ ወፅኡ ምስ ስድሩ ተሓቢኡ ከም ዝሕለፎ ይዛረብ صرحنا نعطيرنا قودو مريت تخارينا نحرفنا كل سب صريح يولع نيرو حجي ግን تخارينا زحرفنا يግራውትና ጎን مشالنا يكون خالي سريتنا يكون يشكخنا በቃ ሰው የብልጽግና ሰራዊት ሰዓተው ምንም እንኳን ካሊ ፍረን ኮነ ዝመራ ሲከፍ ፈላዕለ ወጥ ግን የለና ወጥ የለ ዘለ ሁሉ አደዳ ሳርግና አደዳ ፋኖ ወረዳ حفشوا معراي وردوا وعاشت سدتنا مكراني ودر بعمت አቶ አብርሃ ክንፈ በዓልቲ ቤቱ ለታይ ምስ ወለደት ሕክምና ወረዲት ክትረክብ ብዘይ መኽኣላ ኣብ ኢዱ ከም ዝሞተቶ ይዝገልጽ ድሕርዚ ዓለም ብርእሰይ ተደፊኣ ዝብል አቶ አብርሃ እዚ ኩሉ መዓት ንዘምጻልና ኩናት ከኣ ምሄር ጸሊኡ ዮ ክብል ሓዞን ይገልጽ ኣብዚ ሕዚ እዋን መናቱ ደቁ ወዲ 5 ዓመት ውላዱን ወዲ 14 ዓመት ዛሙኡን ሒዙ ኣብ ስደት ይርከብ هذا الدكتور الأمريكي كان متخصص لمن طبعا في لازم زعوانا عين ولا تكلم ساعات صورة تصوير الجرنان بقول له صورة تصوير الجرنان ولا إذا جي فبعا بيعت الذكرى يغلان بيعت وادي الذكرى على 5 عام طلع أدينا يا حيداي يقول الله يحميك يا حكم حيداي يقول فتشاورنا نقول نحنا زرو ويقول أنا جي في رحلة تجرا وكذا أنا زرو لكن ذاك عمل عزاء اللي خلاص هنا من المقدرة تعال يستجي عمل خلص فتنة እተን መናቱ ቆልዑት ልዕሊ 2 ወርሒ ገይረና ኣለዋ ንሱ ዋላውን መጸውዒ ሽም ከበን እንተዚ ሓስበ ሓቢሮም ወዘለው ሰባት ግን ኤደንን ትርፍን ይብልዎን ኣለው ከም ንቡር ባህሊ ኦርቶዶክስ ክርስቲያን ከኣ እተን ህፃናት ኣብ መበል 80 መዓልተን ክጥመቃ ትጽቢት ይግበር ግን ድማ ኣብቲ ማዓስከር ስደተኛታት ኣገልግሎት ቤተክርስቲያን ዝህብ የለን ንኣቶ አብርሃ ጭንቂ ዝኾኖ ግን ዘይኮነን ንዝበጽሖ ስምብራት ተጻዊሩ ውሕስ ኮይኑ ደቁ ዘባጽሐሉ ኩነታትን መዓልትን ደኣምበር ንሰላም ከኣ ልዕል ኩሉ ይምነያ عادياتهم ترفون سلام رح فريحة خاونا خمسين نورنا سلام رحنا جد حدنا مهارسهم تسليهم كمان نسكا فريحة ذك أنا من مهاري ذك أنا ميناس كحالي كله عاقدت حالي علينا لكن أنا أدحنا درجات يرفي خمسين نورنا نخمس الليل من سلام أنا عتيم
ካብ ሊብያ ናብ ኒጀር ተሰጋጊሮም ናብ ሳልሰይቲ ሃገር ክጣየሱ ኣብ ምጽባይ ካብ ጸንሑ መብዝሕቶም ኤርትራውያን ምዃኖም ዝገልጹ ኣስታት 150 ዝኾኑ ስደተኛታት ኣብ ርእሰ ከተማ ኒጀር ኣብ ዝርከብ ቤት ጽሕፈት ትካል ስደተኛታት ሕቡራት ሃገራት ተቃውሞ የካይዱ ከም ዘለዉ ጸብጺብና ነርና እቶም ሎሚ ንሻምናይ መዓልቲ ተቃውሞኦም ቀጺሎም ዘለዉ ስደተኛታት ቅድሚ ዓመትን 2 ወርሕን ናብ ጀርመን ነቂሎም ዝነበሩ ኮይኖም መገዶም ክሳብ ሕጂ ምድንጓዩ ከም ዘቆጥዖም ይዛረቡ ሰመዚ ጀርመን ነዛ አመልኪቶም ንቢቢሲ ኣብ ዝሃብዎ ምላሽ ጀርመን ካብ ኒጀር ከባቢ 300 ስደተኛታት ክትወስድ ከም ተመዋጽአት ብምሕባር ንመብጽዓ ከም ተኽብር ገሊጾም ኣለዉ እንተኾነ ግና በሰንክለ በዳ ኮሮና ቫይረስን ምስኡ ብዝተሓዝ ናይ መገሻ ቀይድታትን እቲ ናይ ምቕባል መስርሕ ከም ዝተደናጎዩን ሓቢሮም እቶም ስደተኛታት ዝርከቡሉ ኩነታት እንታይ ይመስል ሓንቲ ካብኦም ዝኾነት ሄለን ነጊራትና ቀዳማይ ነገር ደሃን ጥሜት መግደፎ ቆሮሎ ኣሳሒታ ርስሓት ማይ የለን ገለ የለን ብጣዕሚ ሕማቅ ዘለና እንታይ መብለቃ ኣነ ተቆልዓይ ንባዕለይ ሕማቅ ዘለኹ ትጓለ ካብቲ ልብያ ዘለኹ ሰዓብ ይከፊኒ ጓል 5 ዓመት እንታይ ተብልዕያ ኣለኺ ሓንቲ በቃ ተይቦም እንቶም ሕዋተይ ጽቡቅ ጻባ ኣሎ ባንውኖ ለግና ሓንቲ ነገር ይብሎም ንቶም ባዕሎም ከማዮ ካብቲ ሰንተር ሃብቲ ዝነበርናዮ ኣዋፂኦም ዝሰድና እቶም ሕዋትና እንታይ ይሰድልኩም ባኒ أنا هنا صار كنا عرفتي خام بأواتين جزا خيرهم من أواتين ملهم بعد سدنا أكل سمعتي مثلا سخان عن هبا ولا يدها عم مستر سحر مستر بتاع القصة يودالو أما غير السب تمايك خابيت رخبوه أبتي جزاو تقومون جزاو تي بس إحنا ما يجعد جزاو صرنا بعلم طليومنا بقى بس يقولنا جزا توقع إحنا بقى معت أو جميرو تي شاء جلس أب أنتي تتكلموا أبتخابي برخة بقى خمسنا عدم سولو برخة كلنا خيرين شيء رساحتي خانة سدنا مرة سلزيلا أو خيرين شيء عشرة دقائق قالوا خوتي ندقوا حفم معه ناي نيامي هجي زلو كنات عير كمايو قرديو حروديو كثر ليتي كمايو انتهي مسلسك ليتي قرلو كثري دحاني صحيلو ليتكن بتاعنا قرلو تانطلو مو عسلو بتاعنا بقى ما بدل كباحتكم زحامه سبالو دو كساب حجي ابز شمونت معلتات ثلاث سبات حيم مالو كم بخيرو ناب كم تمليسوم أواتنا ما يمكن أجرب مسلم محكمنا قال رخيبهم دو ده يدورنا عندلو بيجي خندورنا هو يكدورنا خالص እሺ ካለ ሓላፊትና UNHCR ረኺባትኩም ከም ዝነበረት ብዓርቢ ነጊርና ነይሩ እንታይ ሓበሬታ ሂባትኩም ወይ እንታይ ተባሃይልኩም ወንድዒ راح تستفاي ولا نسا ማለት ማለት ብዙሕ ነገር ለተታል ንሕና አይና አማን መንግስት ጀርመን ናብ ኒጀር ካብ ዝተመልሱ ስደተኛታት 300 ክወስድ ተመባጽዑ ነቲ ዝኣተወ ቃል ይሰርሓሉ ከም ዘሎ ግና ብሰንኪ ክለበዳ ናይ ኮሮና ቫይረስ ነቲ መስርሕ ከም ዝተደናጎየ እዩ ዝሃቦ ምላሽ ስለዚ እንታይ ትብል ንስኻ ኣብዚ ጉዳይ እዚ ስለምንታይ ሕራይ ናይ ኮሮና ተኾይኑ ስለምንታይ ካካሊ ሃገር ተወሰኒ ዓመትን ክተወርሕ ሙሉ ምልእ እታልገርና ስለምንታይ ከፈቢላትና ንዓና ኣነ ንባዕለይ بمول أنتم صلاح من ورقنا نخمل سنبرنا نروحن كي تقلال لا أحسني عامةً كسور حملوا عزيز وحيفي قبل بيا درج لبيا كويس لبيا تزمر سنة أنا ما حشين وناتو عامةً كسور حن تقال سميع أي فلتن الشيء يغني لي هيلان انجليزاويت كلاب تشيلسي ناسلطانيا فرانك لامبارد دحري 18 أواره كاب صراحة بايراتو ود 4 كلتن عمت لامبارد باسلطاني فرنساويت كلاب باريس سانت جيرمان كتكا تثبيت يقبر غانتا تشيلسي ابز هيزنا زلنا عمت وددر بريمير ليج ولا كوا صبون تجمرت ابتوم زحلف حموشه قطمات حنساب طريات عويتا امبل اسرايتا تادما تركب ኣብ ኤርትራ ሓደ ወዲ 72 ዓመት ብኮሮና ቫይረስ ህይወቱ ሓሊፉ ቁጥር ዝሞቱ መዝናይ ሎሚ 7 በጽሕሎ ተወሰኽቲ 10 ሰባት ኮሮና ቫይረስ ከም ዝተረኽቦምን ሚኒስትሪ ጥዕና ሓቢሩ እቶም ሎሚ መርመራ ዝተገብረሎም ዜጋታት ኣብ ክፍልታት ተመላለስቲ ሕሙማትን መወሸብ ማእኸላትን ዞባታት ማእኸል አንሰባን ደውብን ዝጸንሕዮም ብኻልእ ወገን 74 ካልኦት ካብቲ ሕማም ሓውዮም ካብ ሆስፒታላት ተፋንዮም ኣለዉ بتكال مودرنا زمعبلة كتابة كورونا فيروس نتا بريطانيان دوب أفريقيان زترائي حدش آليت كورونا فيروس ككلاخل يخلي تباهلو اتي حدش آليت كوفيد 19 700 زيادة نايمن لباع تخيلو كمزلو ويقلت ኣብ ሶማሊያ ብዝተወልዐ ግጭት ብውሕዱ 11 ሰባት ከም ዝተቐትሉ መሳኻኽር ዓይን ገሊጾም ኣብቲ ኣብ ጥቓ ዶብ ኬንያ ትርከብ ንእሽቶ ከተማ ባለድ ሃው ዝተኻየደ ከቢድ ውግእ ካልኦት 14 ከም ዝቆሰሉን ጸብጻባት ሓቢሮም ጥቃት ተቃወምቲ አንጻር ሓይልታት ጸጥታ ፌደራላዊ መንግስት መጥቃዕት ከካይዱ ኬንያ ትድግፎም ኣላ ክትብል ሶማሊያ ከይሳ መንግስት ኬንያ ግን ነትክሲ ግብረ መልሲ ኣይሃበሉን
ቤት ፍርዲ ዩጋንዳ ተቃዋሚ ፖለቲከኛ ቦቢ ዋይን ካብናይ ገዛ ማእሰርቲ ክወፅእ እቶም ከይቦሞ ዘለው ሓይልታት ጸጥታ ክእለዩን ኣዚዙ ኣብቲ ቅድሚ ሓደ ሰሙን ዝተኻየደ ምርጫ ብፕሬዝደንት ዮሪ ሙሴቨኒ ዝተሰዓረ ቦቢ ዋይን እቲ ምርጫ ምጥፋእ ከም ዝነበሮ ብምግላጽ ንውጽኢቱ ኣይተቐበሎን